بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. ኣስተምህሮና ናይ ተውሒድ ኣብኡ ኢና ንቕጽል ዘለና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا حسن الختام، وأن يجعلنا مباركين. ክቡራት ኣሕዋት፣ ኣብቲ ዝሓለፈ ኣርእስቲ ጀሚርናዮ ዝነበርና ንዑ ኢና ክንቅጽል። ንሱ ድማ ብዛዕባ ሓደ ወዲ ሰብ ዝኾነ ይኹን ኣብዚ ዱንያ እዚ ከጋጥሞ ከሎ፣ ለው ከምዚ ገይረ ነይረ ተዝኸውን፣ ከምዚ ኣይመጋጠመንን ምባል ሓደ ካብቲ ንተውሒድ ንኢማን ድጻረር እዩ። እዚ ጉዳይ እዚ ድማ ምስቲ الإيمان بالقضاء والقدر ድተሓሓዝ እዩ ኢልና። ምኽንያቱ ኩሉ ኣብ ኣዱንያ ዘጋጥመካ ረቢ ድወሰኖ፣ ረቢ ድጸሓፎ እዩ። እንተ ደኣ ከምኡ ኮይኑ ድማኒ ሓደ ነገር እንተ ደኣ ተረኺቡ፣ ምስ ተረኸበ ከምዚ እንተ ንገብር እኮ ከምዚ ኣይምኾነን ምባል ነቲ ረቢ ዝፈጸሞ ንዕኡ ትጻረር ኣለኻ ማለት እዩ። ረበል ዓለሚን እኮ ንሱ ድላዩ እዩ ዝገብር፣ ንሱ ድወሰኖ እዩ ዝኸውን። ኣነ ከምዚ ተዘይገብር ነይረ ከምዚ ኣይምኾነን ነይሩ ምባል፣ እዚ ካብቲ ኣወለን ሲፋት ናይ ሙናፊቂን እዩ። ከምኡ ድማኒ ነቢ ዓለይሂ ሰላቱ ወሰላም لا تقل لو ኢሎም፣ ለው ኣይትበል ኢኻ ኢሎም። فإن لو تفتح عمل الشيطان ኢሎም። እቶም ሙናፊቂን ኣብ ግዜ ረሱል ዓለይሂ ሰላቱ ወሰላም፣ ኣነቢ ዓለይሂ ሰላቱ ወሰላም ንቐዝወት ኡሑድ ክወጹ እንከለዉ፣ ንቐዝወት ኡሑድ ክብገሱ እንከለዉ፣ ሙናፊቂን ኣይንወጽእን ኢና ኢሎም ግምዕ ኢሎም ምስ በዓል ዓብዱላህ ኢብኒ ኡበይ ተመሊሶም ማለት እዮም። ኣብ ቐዝወት ኡሑድ ድማ ሙኻለፋ ነቲ ናይ ረሱል ዓለይሂ ሰላቱ ወሰላም ምስ ገበሩ ሰሓባ ማህሰይቲ ወሪድዎም። ማህሰይቲ ምስ ወረዶም እቶም ሙናፊቂን لو كان الناس ለው እንታይ ኢሎም፣ ነቲ ድበልናዮም ሰሚዖምና ነይሮም ተዝኾኑስ ኣይምተቐተሉን ነይሮም ኢሎም። لو أطاعونا ما قتلوا ኢሎም። ንሕና ድበልናዮም ሰሚዖም ነይሮም ተዝኾኑ ስኒ ኣይምተቐተሉን ነይሮም ኢሎም። እታ ለው ትብል ተጠቂሞምላ ማለት እዮም። እዚ ጉዳይ እዚ ድማኒ ነቲ ረቢ ዝቐደሮ ንዕኡ ምጽራር ማለት እዩ። ምሳና ተዝተርፉ ወይ ድማ እቲ ዝበልናዮም ተዝሰምዑሲ ኣይምተቐተሉን ነይሮም ኢሎም። ረቡና ዓዘ ወጀል ድማኒ ሞት ኣነ እየ ድውስኖ፣ ንስኻትኩም ተሪፍኩም ዘለኹም እውን ደይትሞቱ ዶ ኮይንኩም? እስከ ንሞት እስከ ተኸላኸሉ ንስኻትኩም እውን ተባሂሎም። قل لو كنتم في بيوتكم لبرز الذين كتب عليهم القتل إلى مضاجعهم። ረቢ ክቕተል ዝወሰነሉ ሞቱ ዝኣኸለ እንተ ደኣ ኮይኑ፣ ወላ እውን ኣብ መደቀሲኹም እንከለኹም ኣብኡ ምተቐተልኩም፣ ኣብኡ እውን ምሞትኩም ነይርኩም ኢሉ ረቡና ዓዘ ወጀል። ስለዚ لو أطاعونا ما قتلوا፣ ሰሚዖምና ተዝኾኑስ ኣይምተቐተሉን፣ እዚ ከሊማ ናይ ሙናፊቂን እዩ። እሞ ዝኾነ ይኹን ከጋጥመካ እንከሎ ኣስላማይ قدر الله وما شاء فعل እዩ ድብል። ንድጠፍአ፣ ንዝኾነ፣ ንዝተወደአ ከምዚ እንተዘይትገብር ከምዚ ምኾነን ነይሩ ኣይትብልን ኢኻ። ሊኣኑ ተወዲኡ እዩ። እቲ ተረኺቡ ደሎ ረቢ ስለ ድጸሓፎ እዩ፣ ረቢ ስለ ዝኸተቦ እዩ። ኣልሓምዱሊላህ ክትብል ኣለካ። قدر الله وما شاء فعل፣ ረቢ ቀዲርዎ፣ ረቢ ወሲንዎ፣ እቲ ድላዩ ድማ ረቢ እዩ ድገብር ክትብል ኣለካ ማለት እዩ። ولذلك النبي عليه الصلاة والسلام ኣብ ሓዲስ እንታይ ኢሎም? احرص على ما ينفعك ኢሎም። እቲ ድጠቕመካ ነገር ኣብኡ ገጽካ ክትከይድ ኣለካ፣ ናብቲ ዝጠቕመካ ክትጓዓዝ ኣለካ፣ ነቲ ዝጠቕመካ ንዕኡ ክትንከባኸብ ኣለካ፣ ኣብ ጥቕምኻ ክትጓዓዝ ኣለካ። ብድሕሪኡ እንታይ ኢሎም? واستعن بالله፣ ከምኡ ድማኒ ብረቢ ተሓገዝ። ኣነ በቲ ድፈልጦ እየ፣ ኣነ ክእለት ኣለኒ ኢልካ እውን ኣብ ክእለትካ ኣይትጸጋዕ። استعن بالله፣ ናብ ረቢ ተሓገዝ ኢሎም። ولا تعجز፣ ኣይትስነፍ ኢሎም። ዝኾነ ይኹን ስራሕ ዝጠቕመካ እንተኾይኑ ናይ ኣዱንያኻ ናይ ኣኼራኻ ናብቲ ጥቕሚ ደለዎ ናብኡ ክትጎይ ኣለካ። لا تعجز፣ ኣይትስነፍ ኢሎም። እዚ ስንፍና እዚ ሓደ ዓብዪ ሕማም እዩ። ولهذا النبي عليه الصلاة والسلام اللهم إني أعوذ بك من العجز والكسل والجبن وقهر الرجال ኢሎም ዱዓ ይገብሩ ነይሮም። ያ ረብ ካብቲ ስንፍና ሓልወኒ ኣዕቁበኒ ይብሉ ነይሮም። إذن ናብ ረቢ ተዓቆብ፣ ናብ ረቢ ተጸጋዕ ኢኻ፣ ላኪን ናብቲ ዝጠቕመካ ምጉያይ ኣይትትረፍ ኢኻ። ዳሕራይ እንታይ ኢሎም النبي عليه الصلاة والسلام وإن أصابك شيء፣ እንተ ደኣ ሓደ ነገር مما تكره ትጸልኦ ነገር እንተ ደኣ ኣጋጢሙካ ስኒ بعد ما تحرص على ما ينفعك፣ እቲ ትደልዮ ነገር ትጽዕር ነርካ ክርከብ እውን ጻዕሪ ካይድካ ነርካ፣ ላኪን ኣይኮነን ከምቲ ዝደለኻዮ እውን ኣይተረኸበን ኣሎ ማለት እዩ። فلا تجزع፣ ጸርጸር ኣይትበል ኢኻ ሕጂ። أن هذا بقضاء الله وقدره፣ ኣንታ ስኻ እኮ ኢኻ ጌርካኒ፣ ኣንታ ንስኹም እኮ ኢኹም ከምዚ ተትገብሩ ነርኩም ከምዚ ምኾነን ኣይትበል። ኮይኑ እንድዩ፣ إذن ረቢ ከም ዝቐደሮ ረቢ ከም ዝጸሓፎ ፈሊጥና ኣለና ማለት እዩ። ምስ ተረኸበ እቲ ጉዳይ እቲ ረቢ ከም ዝጸሓፎ ረቢ ከም ዝወሰኖ ስለ ዝፈለጥካ ጸርጸር ኣይትበል። ከምኡ ድማኒ ሰብሪ ግበር ኢኻ። وأن الله لو قدر لك شيئا لحصل፣ እቲ ረቢ እቲ ስኻ ትደልዮ ዘለኻ ረቢ ቀዲርዎ ነይሩ ተዝኸውን ምተረኸበ ነይሩ። ولكنه لم يقدر لك፣ ረቢ ይቀደሮን ኣሎ። ከመይ ጌርና ፈሊጥና? ምስ ተወደአ ማለት እዩ። ከይተወደአ ከሎ ረቢ እንዲ ቀዲርዎ ኣይንብልን ኢና። ምስ ተረኸበ ግን ረቢ ይቀዲርዎ ትብል ማለት እዩ። ولا تدري الخير፣ እቲ ኸይር ድማ ኣበይ ከም ደሎ ኣይትፈልጥን ኢኻ። لعل الله حبسه عنك لخير أراده፣ እዚ ዘይተረኸበ ደሎ ወይ እዚ ካባኻ ጎዲሉ ዘሎ رب العالمين ንዓኻ ኸይር ደልዩልካ ይኸውን። ገለገለ ኮሎ እስኻ ትደልዮ ትሃርፎ ትትምነዮ ከይረኸብካዮ ትተርፍ። ከይረኸብካዮ ብምትራፍካ ረቢ ኸይር ደልዩልካ ክኸውን ይኽእል እዩ። ኣይትፈልጥን ኢኻ ንስኻ። ክንደይ ክጠቕመኒ እዩ ዝበልካዮ ደይጠቓሚኻ ኸውን። እዚ እውን ክጎድኣኒ እዩ፣ እዚስ ከምዚ ተረኺቡ ኣሎ፣ እንታይ ክኸውን እየ ኢልካ ትሻቐለሉ ዝነበርካ ድማ ጠቓሚኻ ይኸውን። إذن ኩሉ ነገር ዝተረኸበ الحمد لله قدر الله ኢኻ ክትብል ደለካ። لأنه ربنا عز وجل እውን ኣብ ቁርኣን وعسى أن تكرهوا شيئا وهو خير لكم ኢሉ። وعسى أن تحبوا شيئا وهو شر لكم والله يعلم وأنتم لا تعلمون። ረቢ እዩ ዝፈልጥ፣ ንስኻትኩም ትፈልጥዎ የብልኩምን። فلا تقل لو أني فعلت كذا لكان كذا وكذا፣ ከምዚ ገይረ ነይረ ተዝኸውንሲ ከምዝን ከምዝን ምኾነ ነይሩ ኢልካ፣ ኣነ እኮ እየ ጉዲለ፣ ኣነ ክስቶ እኮ እየ ጉዲሉ እንዳበልካ፣ ሕጂ ዘረባ ናይ ለው ትብል ከሊማ እንተ ትብል ዘረባ ከተትርፍ ኣለካ። قدر الله ጥራሕ ኢኻ ትብል። ولكن قل قدر الله وما شاء فعل። أرجع هذا إلى قضاء الله وقدره። እዚ ተረኺቡ ደሎ ናብቲ ናይ ቀዳእ ናይ ቀደር ናይ ረቢ ናብኡ ምለሶ ኢኻ። فالذي منعه عنك፣ እቲ ረቢ ከሊኡካ ደሎ፣ ليس هو من فعلك أو تركك፣ እስኻ ስለ ዝሰነፍካ ወይ እስኻ ስለ ደጉደልካዮ ነገር ዘሎ ኣይኮነ። وإنما الذي منعه عنك هو الله፣ ረቢ እዩ ፈጺምዎ ደሎ። ረቢ ولا تدري لعل الله أراد بك خيرا፣ ረቢ ድማ ኸይር ደልዩልካ ይኸውን እሞ ኣብቲ ዝተረኸበ قدر الله وما شاء فعل ኢኻ ትብል። فإن لو፣ እዛ ለው ትብል ከሊማ እንተ እቲ ትብል تفتح عمل الشيطان። إذا أرجعت هذا إلى غير القضاء፣ ናብ ቀዳእ ወቀደር እንተ ደኣ ደየጸጊዕካዮ፣ دخل الشيطان፣ ሕጂ ሸይጣን ክኣቱ እዩ ማለት እዩ። وصار يوسوس لك፣ ሕጂ ወሳውስ ከምጽኣልካ እዩ፣ والعياذ بالله። ويلقي عليك الأوهام ويلقي عليك القلق النفسي፣ ዘይሓሰብካዮ ከምዚ እኮ እዩ፣ ከምዚ ተዝኸውን፣ ከምዚ እባ እንዳበለ ካብቲ ሽግር ወሪዱካ ንላዕሊ ዘሎ፣ ካብኡ ንላዕሊ ድማ ሽግር ናይ ጭንቀት ከውርደልካ እዩ። وتصبح في هم وغم وحزن፣ ኣብ ሓዘን ከእትወካ እዩ። أما إذا أغلقت الباب፣ እታ ማዕጾ ግን እንተ ደኣ ብዓንተዋ ዓጺኻያ፣ قدر الله وما شاء فعل፣ ረቢ ዝደለዮ ኮይኑ፣ ረቢ ዝኸተቦ ኮይኑ ኢልካ እንድሕር ወዲእካያ ግን፣ أو قدر الله وما شاء فعل እንተ ደኣ ኢልካ፣ فإنك تغلق باب الشيطان፣ ባብ ናይ ሸይጣን ዓጺኻዮ ማለት እዩ። ለው ትብል مفتاح لباب الشيطان፣ መፍትሕ ናይ ሸይጣን እያ። وقدر الله وما شاء فعل إغلاق لباب الشيطان። قدر الله وما شاء فعل ድማ ትዕጸው ኣላ እታ ማዕጾ ናይ ሸይጣን ማለት እዩ። تستريح ክትርእያ ኢኻ ማለት እዩ። የብቃ፣ ወሊዛሊክ ኩላ ግዜ ህሙም ሓዘን ከምጽኣልካ እዩ ድደሊ ሸይጣን። ንስኻ ድማ ሃሚ ወሓዘን ደምጽእ ነገር ካብኡ ክትርሕቕ ይደለካ ማለት እዩ። ጠይብ፣ ምናልባሽ ገለ ገለ ኣብ ሓዲስ ድቐርእ ሰብ እሞ ምሽ ነቢ ዓለይሂ ሰላቱ ወሰላም ኣብ ናይ ሓጅ ለው እስተቅበልቱ ሚን ኣምሪ መስተድበርቱ ምሽ ኢሎም፣ እታ ለው ትብል ከሊማ ምሽ ተጠቂሞሙላ ንዝብል፣ እዚ ከይኮነ እንከሎ ማለት እዩ። ወይ ድማኒ ሚን ኣምሪ መስተድበርቱ ወላ ኣሕለልቱ መዓኩም ድበልዎ፣ ኣለይሰ ሃዛ ምን ኢስቲዕማል ለው እንተ ደኣ ኢልካ፣ እዚ ዑለማ እንታይ ይብሉ? ላ ተዓሩድ ይብሉ። እዚ ምስቲ ለው ተፍታሑ ዓመሉ ሸይጣን ንብሎ ዘለና ምስኡ ድጻረር ኣይኮነን፣ ድጋጮ ኣይኮነን። ሃዛ ሚን ባብ ልጀዛዕ። እዚ ኣንጸርጺሩ እዩ ከምኡ ለው ድብል ደሎ። ለው ከምዚ ተዘይዝገብር ነርካ እኮ ከምዚ ምገበርኩ ነይረ፣ ከምዚ ምኾነ ነይሩ ዝብል ነቲ ሕማቕ ኣጋጢምዎ ደሎ የንጸርጽር እዩ ደሎ ማለት እዩ። ኣማ ለው ኣኒ እስተቅበልቱ ሚን ኣምሪ መስተድበርቱ ድበልዎ፣ ኣነ እኮ ንሓደ ነገር እንድሕር ወጢነ ካብቲ ዝወጠንክዎ ንድሕሪት ኣይብልን እየ እዮም ድብሉ ደለዉ። እንተ ደኣ ወጢነዮስ ይገብሮ እየ እዮም ድብሉ ደለዉ። ፈሁወ ኢኽባር ዓን ልሙስተቅበል ላ ዓን ልማዲ፣ ናይ ድሓለፈ ኣይኮነን ድብሉ ደለዉ። ኣነ ሓደ ነገር ከምዚ ክገብር ኢለ እንተ ደኣ ወጢነዮ ይገብሮ እየ ኢኻ ትብል ደለኻ ማለት እዩ። ኢዘን ንድመጽእ እንተ ደኣ ኮይኑ ከምዚ ተጌርካ ከምዚ ከጋጥመካ፣ ከምዚ ክትረክብ ትኽእል ኢኻ፣ ስለዚ እዝን እዝን ጠቕመካ እዩ፣ እዚ ግን ኣይትግበሮ ኢኻ፣ እንተ ደኣ ከምዚ ጌርካ እውን ኣብ ከምዚ ከውድቐካ እዩ ኢልካ ናይ መጻኢ ለው ትብል ጸገም የብሉን ማለት እዩ። ንዝጠፍአ ንዝተወደአ ነገር ግን ከምዚ እንተዘይትገብር ነርካ ከምዚ ኣይምኾነን ነይሩ ትብል፣ ንሳ እታ ዓመሉ ሸይጣን ትኸፍት ንብላ ዘለና ማለት እዩ። ኢዘን ውጁብ ኣልኢማን ቢልቀዳእ ወልቀደር፣ ነቲ ረቢ ድፈጸሞ፣ ነቲ ረቢ ዝወድኦ ዓጊብካ ክትቅበል ኣለካ። ወኣነሁ ሩክኑ ሳድስ ምን ኣርካን ልኢማን፣ ካብቲ ኣርካን ልኢማን ሓደ ድማኒ እንታይ እዩ እንተ ደኣ ኢልካ፣ ነቲ ረቢ ዝወሰኖ ምዕጋብ ማለት እዩ። ካብቲ ኣርካን ልኢማን ድማኒ ሓደ እንታይ እዩ ደሎ? ኣልኢማን ቢልቀዳእ ወልቀደር እዩ። ኣልኢማን ቢልቀዳእ ወልቀደር ዘይገብር ሰብ እንተ ደኣ ኮይኑ፣ እዚ ዓላማ ምን ዓላማት ኒፋቅ እዩ። ለው ኣጣዑና ማ ቁቲሉ ኢሎም እቶም ሙናፊቅን ርኢኻ ኣብ ቀዝወት ኡሑድ ኢልናዮም እንዲና ኣይትኺዱ፣ ተዘይከዱ ነይሮም እኳ ኣይምሞቱን ኢሎም። ረቡና ዓዘ ወጀል ድማ ወለው ኩንቱ ፊ ብዩትኩም ኢልዎም፣ ወላ ኣብ ገዛውትኹም ተትህሉ፣ ወላ ኣብ ዝሃለኹም ሃሊኹም እውን ሞት ናባኹም እውን ዝተርፍ ኣይኮነን፣ ብናተይ ውሳኔ ዝተወሰነ ብቀዳእ ወቀደር እዩ ኢሉ ረቡና ዓዘ ወጀል። ኢዘን ከምኡ እውን ዩስተፋዱ ሚን ኣልኣየተይን ወልሓዲስ ውጁብ ተርክ ለው። እዛ ለው ትብል እንተ ከምዚ እንተ ዘይትገብር፣ ከምዚ እንተ ዘይትኸውን ነይራ፣ ከምዚ ምኾነትን ኢልካ ንዝሕሉፍ ነገር ክትብል፣ ብፍላይ ኣብ መክሩሃት፣ ኣብ ጽሉእ ዝኾነ ነገር፣ እዚ ካብቲ ጽሉእ ዝኾነ እዩ ማለት እዩ። ከምኡ እውን ኣብ ሓዲስ ኣብዚ ናይ ሎሚ ዝረኣናዮ ማለት እዩ፣ ኣልሓስ ዓላ ፍዕል ኣልኣስባብ፣ ነቲ ዝጠቕመካ ነገር ንዕኡ ክትረክብ ጻዕሪ ክትገብር ኣለካ። እሕርስ ዓላ ማ የንፋዑክ ኢሎም። እሕርስ፣ ኣነቢ ዓለይሂ ሰላቱ ወሰላም ነቲ ዝጠቕመካ ናብኡ ሓሪስ ኩን፣ ናብኡ ተጓየ ኢኻ። ከምኡ እውን ፊሂ ኣናሂ ዓን ልእዕትማድ ዓላ ልኣስባብ፣ ናብ ሰበብ ጥራሕ ክትጽጋዕ እውን የብልካን። ሊኣኑ ነቢ ዓለይሂ ሰላቱ ወሰላም እንታይ ኢሎም? እሕርስ ዓላ ማ የንፈዑክ ወስተዒን ቢላህ ኢሎም። ብረቢ ድማ ተሓገዝ፣ ያ ረብ ሓግዘኒ። ዝጸዓርካ ጽዒርካ፣ ያ ረብ ሓግዘኒ ክትብል ኣለካ ማለት እዩ። ጽዒረ እንዴ ክኸውን እዩ ኣይትበል ኢኻ። ክኸውን ዝገብሮ፣ ውዱእ ዝገብሮ ረቢ ስብሓነሁ ወተዓላ እዩ። ከምኡ እውን ፊህ ናሂ ዓን ልኢህማል ወልከሰል ወተዕጢል ልኣስባብ፣ ሰበብ ክትገድፍ የብልካን፣ ከምኡ እውን ክትሰንፍ የብልካን ማለት እዩ። ከምኡ እውን እታ ለው ትብል ምፍታሕ፣ መፍትሕ ናይ ሸይጣን ምዃና፣ ምኽንያቱ ሸይጣን ክሕዝነካ ስለ ዝደሊ፣ ናይ ሓዘን ተኸፍተልካ እሞ እዛ ለው ትብል ዘረባ ክትገድፋ ኣለካ ማለት እዩ። ከምኡ ድማ ፊሂ ፈድሉ ኣልሙእሚን ዕሙመን፣ ኣስላ ሙእሚን ተኾይኑ ተውሒድ ዘለዎ ሰብ ብልጫ ኣለዎ። ኣነቢ ዓለይሂ ሰላቱ ወሰላም፣ ኣልሙእሚኑ ልቀዊዩ ኸይሩን ወኣሓቡ ኢለላሂ ሚን ኣልሙእሚን ኣደዒፍ ወፊ ኩሊን ኸይር ኢሎም። እቲ ሙእሚን ሓያል ዝኾነ ንሱ ይበልጽ ካብቲ ሙእሚን ደዒፍ ኢሎም። ላኪን ኣብ ኩሎም ኸይር ኣሎ ኢሎም። ሊኣኑ ብኢማን ደሎ ሰብ ወላ እኮ ተሰነፈ ኸይር ኣለዎ ማለት እዩ። ኣልኢማን ቀሊል ነገር ኣይኮነን ማለት እዩ። ከምኡ እውን ኣላህ ስብሓን ወተዓላ ነቶም ሙእሚኒን ከም ድፈትዎም፣ ኣሓቡ ኢለላህ፣ ኣልሙእሚኑ ልቀዊ ናብ ረቢ ዝተፈተወ እዩ ክበሃል እንከሎ፣ ረቡና ዓዘ ወጀል ነቶም ሙእሚኒን ከም ድፈትዎም እውን ተረድኣና ማለት እዩ። ኢዘን ኩላ ግዜ እቲ ቀዳእ ወቀደር ረቢ ዝወሰኖ ብኡ ኣሚንካ ቀደረ ላህ ወማ ሻኣ ፈዓል ምባል፣ እዚ እቲ መጥሉብ ዝኾነ እዩ ማለት እዩ። እምበኣር ካብቲ ኣብዋብ ኣብ ናይ ተውሒድ እውን ዝዝክርዎ ዑለማ ኣናህዩ ዓን ሰቢ ሪሕ። እዚ ኣርእስቲ እዚ ብዙሕ ሰብ ኣየስተብህለሉን እዩ። እሞ ድማኒ ምስቲ ተውሒድ ምስቲ ኢማን ድጻረር እዩ። ንግዜ ክትጸርፍ ኣይፍቀድን እዩ። ኣናህዩ ዓን ሰቢ ዳህር ወናህዩ ዓን ቀውሊ ለው። ሪኢኻ ኩሉ ለው ትብል ከሊማ፣ እንተ ዝብል፣ እንተ ከምዚ ተትገብር፣ ከምዚ ምኾነን ነይሩ ምባል፣ ከምኡ ድማኒ ብኸዋኽብቲ፣ እዛ ኮኸብ እዚኣ ምስ ወፀት ማይ ንረክብ፣ እዛ ኮኸብ እዚኣ እንተ ደኣ ደይወፂኣ ማይ ንረክብና ምባል፣ እዚ ኩሉ እዚ እንታይ እዩ ማለት እዩ? እሙር መንሂ፣ ክልኩል ዝኾነ እዩ። ናብ ረቢ፣ ረቢ እዩ ዝውድእ ዝብል ናብኡ ኢኻ ክትጽጋዕ ደለካ። ሓደ ካብኡ ድማኒ ንግዜ ወይ ድማኒ ንዘመን ምጽራፍ ወይ ምርጋም፣ እዚ እውን ሓደ ካብቲ ክልኩል ዝኾነ እዩ ማለት እዩ። ሊኣኑ ኩሉ እሙር ኣብዚ ዱንያ እዚ ዘካይዶ፣ ኣብዚ ዱንያ እዚ ዝርከብ ዝውዳእ ብናይ መን እዩ ተልካ፣ ብናይ ቀዳእ ወቀደር ረቢ ድወሰኑ እዩ ማለት እዩ። ወሊዛሊክ ኣልዋጅብ እቲ ክኸውን ደለዎ ኣስላማይ ኩላ ግዜ ክጥንቀቕ ኣለዎ። ንተውሒድ ድትንክፍ ነገር፣ ንተውሒድ ድጻረር ነገር ኣብኡ ክውዕል የብሉን ማለት እዩ። ኣን ያዕተቂደ ኣነ ላህ ሁወ ልኻልቅ ኣልሙደብር። ድኸልቕ መን እዩ? ረቢ። ንኹሉ ዘከናውኖ ዘካይዶ ኸ መን እዩ? ረቢ። እንተ ደኣ ኣላህ ስብሓን ወተዓላ ረቢ እንተ ደኣ ኮይኑ ድማኒ ግዜ እንተ ደኣ ዝኾነ ይኹን ኣጋጢሙካ ኣብ ድሓለፈ ዓመት ድዩ ወይ ኣብ ትዝክሮ ግዜ፣ ነቲ ግዜ ከምዚ ኮ እዩ ነይሩ፣ ሕማቕ ግዜ እዩ፣ ወይ ነስኣሉላህ ሰላመታ ተካል ዝኾነ ግዜ ኢልካ ነቲ ግዜ ክትረግሞ፣ እዚ ኣይፍቀድን እዩ ማለት እዩ። ወኢነማ ነሰበ ሃዚህ ልኣሽያ ኢላ ሃዚህ ልመክሉቃት ሚን ባብ ኣነሃ ሰበብ። ኩሉ ነገር ሰበብ እዩ ደኣ እምበሪ እቲ ሙሰብብ ረቢ ስብሓንሁ ወተዓላ እዩ ማለት እዩ። ወሊዛሊክ ገለ ገለ ከምቲ ብቲ ዝሓለፈ ዝዘከርናዮ፣ ኣብ መርከብ ተሰቒሎም ክኸዱ ከለዉ ብርቱዕ ንፋስ ይመጽእ፣ ነታ መርከብ ንየማን ንጸጋም የብላ። ኣልሚሂም ካብቲ ዝነበርዎ ሽግር ምስ ወጹ፣ ኣይ ዝነበረ ናትና እቲ ነታ መርከብ ድዝውር ነበረ እኮ ሓያል እዩ ነይሩ፣ ከመይ ገይሩ ኣድሒኑና ኢሎም ኣድሓኒ መን ይገብርዎ ማለት እዮም? ነቲ ነታ መርከብ ዝመርሕ ዝነበረ። እዚ እቲ ካብቲ ጌጋታት ማለት እዩ። ብርቱዕ ንፋስ መጺኡ ነይሩ፣ ኣልሓምዱሊላህ ረቢ ድሒኑና፣ ብድሕሪኡ እውን ትብል፣ እቲ ዝመርሓ ዝነበረ እውን ኣይሓመቐን ትብል ማለት እዩ። ላኪን እቲ ዘድሕን፣ እቲ ኩሉ ነገራት ዝውድእ ግን ረቢ ስብሓንሁ ወተዓላ ምዃኑ ክትርስዕ የብልካን ማለት እዩ። ወሊዛሊክ ፈላ ተጅዓሉ ሊላሂ ኣንዳደን ወኣንቱም ተዕለሙን ኢሉ ረቡና ዓዘ ወጀል። እንዳፈለጥኩም ንረቢ ስብሓንሁ ወተዓላ መሻርኽቲ ኣይትግበሩሉ ኢኹም። ኣብዚ ዱንያ እዚ ድውድእ ዝፍጽም ማንም የለን ኢላ ረቢ ዝኸተቦ ተዘይኮይኑ ማለት እዩ። ኢዘን ሽርክ ኣሎ፣ ሽርክ ኣስቐር ኣሎ፣ ሽርክ ድማ ዓብይ ኣሎ። እዚ ሕጂ ሓደ ካብቲ ሽርኩን ኣስቐር ዝኾነ እዩ። ሳላ እገለ እኮ ኢና እምበሪ ጠፊእና ኔርና፣ ብርቱዕ ንፋስ እዩ ነይሩ ክትብል ከለኻ፣ ንሱ ከም ዘድሓነካ ትገብሮ ኣለኻ ማለት እዩ። ነዓም ረቢ ከም ዘድሕን ትፈልጥ ኢኻ። ላኪን እቲ ቃል ንገዛእ ርእሱ፣ ፉላን እዩ ኣድሒኑና ምባል፣ እዚ እቲ ክልኩል ዝኸውን ደሎ ጥንቃቐ ዘድልዮ ማለት እዩ። ወልዋጅብ ዓለ ልሙስሊሚን ኣን የንተቢሁ ሊዛሊክ፣ ኣስላማይ ኩላ ግዜ ክጥንቀቕ ኣለዎ ኣብቲ ቃላቱ። ሊኣነሁ የክሱሩ ዓለ ልኣልሲና ኣልኣን ምድሑ ልኣሽያ፣ ብዙሕ ግዜ እንታይ ይርከብ ማለት እዩ? ኣክንዲ ንረቢ ኣልሓምዱሊላህ ምባል ንኹነታት ናብኡ ምጽጋዕ ማለት እዩ። ብሳላ እገለ እኮ ኢና፣ ሳላ ፉላን እኳ እዩ እንዳበልካ እቲ ተረኺቡ ደሎ ኒዕማ ኣክንዲ ናብ ረቢ ተጸግዖ ናብ ፍጡር ተጸግዖ ኣለኻ ማለት እዩ። ኢዘን እቲ ክኸውን ደለዎ እንታይ እዩ? ንረቢ ስብሓነሁ ወተዓላ ተመስግን፣ ብድሕሪኡ ድማ ነቲ ጽቡቕ ዝገበረ እውን እከለ እውን ብድሕሪ ረቢ ሓጊዙ እዩ፣ ከምዚ ገይሩ ኢልካ እውን ተጠቐስካ ጸገም የብሉን ማለት እዩ። ሓዲስ ኣለና፣ ሓዲስ ኡበይ እብኒ ከዓብ ረዲየላሁ ዓንሁ። እዚ ኡበይ እብኒ ከዓብ ኣቡል ሙንዚር ይበሃል ማለት እዩ። ካብቶም ደቂ መዲና እዩ። ኣልኣንሳር ሰሓባ ካብ መካ ሃጂሮም ክኸዱ ከለዉ ዝተቐበልዎም ደቂ መዲና ኣንሳር ይበሃሉ። ካብቶም ኸዝረጅ ወኣውስ ተባሂሎም ክልተ ዓበይቲ ቀቢላታት ነይሮም። ካብቶም ደቂ ኸዝረጅ እዩ። ካነ ሙሽተሂረን ቢጀውደቲ ልቂራኣቲ ልልቁርኣን፣ ካብቶም ቁርኣን ዝቐርኡ ፍሉጣት ኡበይ ብኒ ከዓብ እዩ ነይሩ ማለት እዩ። ፈሁወ ኣቅረኡ ሰሓባ ሊኪታቢላህ፣ ቁርኣን ልከሪም ካብቶም ብሓቂ ያኒ ቁራእ ዝበሃሉ ሓደ ካብኣቶም እዩ ነይሩ ማለት እዩ። እንታይ ይብል? ረሱል ዓለይሂ ሰላቱ ወሰላም ከምዚ ክብሉ ሰሚዐዮም ኢሉ። እንታይ ኢሎም? ላ ተስቡ ሪሕ፣ ንፋስ ስኒ ኣይትጽረፉ ኢሎም ነቢ ዓለይሂ ሰላቱ ወሰላም። ላ ተስቡ ሪሕ፣ ሃዛ ናህዩን ሚነ ረሱል። ላ ተሽትሙ፣ ወይ ንፋስ ስኒ ኣይተናእሱ ወይ ኣይትልዓንዎ። ከማ ካነ ዓለይሂ ኣህለል ጃሂልያ፣ ኣህለል ጃሂልያ ገለ ሕማቕ ክርእዩ ከለዉ ይልዕንዎ ነይሮም ነቲ ንፋስ። ወልዋጅብ ኣነ ልኢንሳን ዕንደማ ዩሲብሁ ማ የክራህ፣ እንተ ደኣ ሕማቕ ነገር ደስ ዘይብለካ እንተ ደኣ ረኺብካ፣ ኣን ዩሓሲብ ነፍሰሁ፣ እዋእ ብዘንብና እዩ ዝኸውን፣ ንፋስ ብርቱዕ መጺኡ ከም ዝገብር ኣሎ፣ ኢዘን ናብ ረቢ ክንምለስ ኣለና ኢሉ ናብ ረቢ እዩ ደኣ እምበር ድምለስ፣ ነቲ ንፋስ ኣይልዕኖን እዩ፣ ኣይረግሞን እዩ ማለት እዩ። ወሊዛሊክ ረቡና ዓዘ ወጀል ወማ ኣሳበኩም ሚን ሙሲበቲን ፈቢማ ከሰበት ኣይዲኩም ኢሉ፣ ዝኾነ ይኹን ዘጋጥመኩም በታ ዝሰራሕኩማ ኢኹም ስለ ዝበለ፣ ንሕና ድማ ዝኾነ ይኹን ሕማቕ ንፋስ ክትርኢ እንከለኻ ነቲ ንፋስ ክትረግሞ ዘይኮነ፣ እንታይ ደኣኒ ናብ ረቢ ስብሓነሁ ወተዓላ ክትምለስ እዩ ዘለካ ማለት እዩ። ዩሓስብ ነፍሰሁ፣ ነፍስኻ እንታይ ደኣ ኣብ ዘንቢ ድገበርናዮ ተለና ናብ ረብና ንመለስ፣ ቶባ ንበል ኢልካ ናብ ረቢ ኢኻ እምበር ክትምለስ ዘለካ። እቲ ንፋስ ማእሙር እዩ፣ ረቢ ድኣዘዞ እዩ ዝገብር ማለት እዩ። ወሊዛሊክ ረቡና ዓዘ ወጀል ብዛዕባ ናይ ንፋስ እንታይ ኢሉ? ወሁወ ለዚ ዩርሲሉ ሪያሐ ቡሽረን በይነ የደይ ረሕመቲህ ሓታ ኢዛ ኣቀለት ሰሓበን ሲቃለን ሱቅናሁ ሊበለዲን መይት ፈኣንዘልና ቢሂ ልማእ ኢሉ። ኣላሁ ዓዘ ወጀል በዚ ንፋስ እዚ ገይሩ ንደበና ከም ደንቀሳቕስ ኣብዛ ኣያ እዚኣ ገሊጹልና ማለት እዩ። ወኣርሰልና ሪያሐ ለዋቅሕ፣ እዚ ንፋስ እዚ ክንቀሳቐስ እንከሎ ክንደይ ጥቕምታት እውን ኣብኡ ደሓዘ ኣሎ ማለት እዩ። ፈኣንዘልና ሚነ ሰማኢ ማኣን ፈኣስቀይናኩሙሁ ኢሉ። ኣላሁ ለዚ ዩርሲሉ ሪያሕ ፈቱሲሩ ሰሓበን ፈየብሱጡሁ ፊ ሰማኢ ከይፈ የሻእ ወየጅዓሉሁ ኪሰፈን ፈተረ ልወድቀ የኽሩጁ ሚን ኺላሊህ ኢሉ። ያዕኒ እዚ ናይ ንፋስ ንደበና ንደበና ከም ድደፍእ ረቢ ገይርዎ፣ ከምኡ እውን ተልቂሕ እዚ ኣትክልቲ ከም ድዋሰብ ብንፋስ ገይርዎ ረቢ ስብሓን ወተዓላ ብዙሕ ጥቕምታት ዘለዎ እዩ። ከምኡ እውን ዕቃብ ድማ ነቶም እምብለይ ድበሉ ደሓንገዱ ድማ መቕጻዕቲ ድማ ረበል ዓለሚን ዘውረደሎም ብንፋስ ነይሩ ማለት እዩ። ኢዘን እዚ ንፋስ እዚ ማእሙር እዩ ማለት እዩ። ረቢ ስብሓን ወተዓላ ዝልእኮ፣ ረቢ ስብሓን ወተዓላ ዝበሎ ድፍጽም እዩ። ኢዘን ኢሎም ነቢ ዓለይሂ ሰላቱ ወሰላም ኣብ ንፋስ ፈኢዛ ረኣይቱም ማ ተክረሁን፣ ንፋስ ሕማቕ እንተ ደኣ ርኢኹም፣ ኣብ ንፋስ ገለ ዝኾነ ነገር ብርቱዕ ንፋስ እውን እንተ ደኣ ርኢኹም ዱዓ ክትገብሩ ኣለኩም ኢሎም። ዱዓ እዮም ወጂሆሙና ነቢ ዓለይሂ ሰላቱ ወሰላም። እንታይ ንብል? ኣላሁማ ኢና ነስኣሉካ ሚን ኸይሪ ሃዚህ ሪሕ ወኸይሩ ማ ፊሃ ወኸይሩ ማ ኡሚረት ብሂ። ያ ረብ፣ ኣላሁማ ኢና ነስኣሉካ ሚን ኸይሪ ሃዚህ ሪሕ። እዚ ንፋስ እዚ ንፋስ ናይ ኼር ኣሎ፣ ንፋስ ድማ ናይ ሙሲባ ኣሎ እሞ ኼር ናይዚ ንፋስ እዚ ንሓተካ ኣለና። ወኸይሩ ማ ፊሃ፣ ኼር ሒዝዎ ድመጽእ ካብኡ ንሓተካ ኣለና። ወኸይረ ማ ኡሚረት ብሂ፣ እቲ ኼር ድኣዘዝካዮ ድማ ካብቲ ኼሩ ንሓተካ ኣለና። ወነዑዙ ቢካ ሚን ሸሪ ሃዚህ ሪሕ ወሸሪ ማ ፊሃ፣ እዚ ንፋስ ሒዝዎ ደሎ ሸሪ ድማ ካብቲ ሸሪ ናቱ ናባኻ ንዕቆብ ኣለና። ወሸሪ ማ ፊሃ ወሸሪ ማ ኡሚረት ብሂ፣ እቲ ሸር ተኣዚዛቶ ዘላ እውን ካብኡ ድማ ናባኻ ንዕቆብ ኣለና ኢልካ ናብ ረቢ ክትምለስ እዩ ዘለካ እምበር ንንፋስ ክትጸርፍ የብልካን። ኢዘን ኣናህዩ عن سب الريح. ولذلك النبي عليه الصلاة والسلام እንታይ ኢሎም? لا تسبوا الريح፣ ንንፋስ ኣይትጽረፉ ኢኹም። እንተ ደኣ ደስ ደይብለኩም ነገር ርኢኹም ድማኒ እዚ ዱዓ እዚ اللهم إنا نسألك من خير هذه الريح ድብል ዱዓ ግበሩ ኢሎም النبي عليه الصلاة والسلام ኣዚዞም። ኢዘን እዚ ጉዳይ እዚ እውን ምስ ተውሒድ ድጻረር፣ ንተውሒድ ድነክእ ስለ ዝኾነ ኣብዚ ናይ ኪታብ ተውሒድ ዑለማእ ዘኪሮሞ። ኢንሻ ኣላህ ድመጽእ ትሕዝቶ እውን ነዚ ጠቒስና ኣብቲ ዝቕጽል ክንርኢ ኢና። ونسأل الله عز وجل أن يوفقنا لما فيه الخير والصلاح، وصلى الله وسلم على نبينا محمد.